عز السلام تانا تقبلوا نايزا channelنا تعزبتي كملكم تصنعوا زوان زبلنا يم زيناتات حيزلكم قريب الله نمقتالكم بخبر عدم كبرات سمعت برك زولو وانا وحبيتاتات نا يوتيوب channel متصعنوا اقدم ملقتي دما نوتيفيكيشن متان كبصحكم زيناتات بوانو كتاتلو نزا نا يوتيوب channel سبسكرايب بمقبار نا دول ملكت متوقع يترسعوا وحشي ኢትዮጵያ ዝኾና ዘተኣማምን ሰራዊት ተሃኒጽ ይኽብል ብርሃኑ ጁላ ገሊጹ ቤት ጽሕፈት ጉዳያት ኮሚኒኬሽን ክልል ትግራይ ዘውጽኦ ህጹጽ መግለጺ ጸረ ኩናት ጉጅለታት ሱዳን ኣብ አዲስ አበባ ከም ተረኸቡ ተገሊጹ ኣብ ሶማልያ 1.9 ሚልዮን ህጻናት ብሕጸት ምግብን ጥዕናን ከም ዝርከቡ ተሓቢሩ ትራምፕ ኣብ ኤርሙስ ሓድሽ መሬት ኣሜሪካ ምዃኑ ኣዊጁ ሶርያ ድሕሪ 47 ዓመታት ካብ ዝዝር موت شبرة توتسيا زخبركم تخاتلتنا إذن كالن بزرزح زركم كأربه سنايت أنحيد وعشي إثيوبيا زغنا زتا أمام السراوي تهانيت إيو قبل فيد مارشال برهانو جولا قاليتو بيراو ربحة إثيوبيا بزتا أمام زحلو سراويت مكلها الهاجر كم تهانسه لعلواي تومازوم شوم حالتا السراويت بفدريك فدرال مارشال برهانو جولا قاليتو مع كلمة سلطان فولي إزتاتنا 45 جزي زسلطانهم صناعة كورس مسرتاو كوماندو أمريكو فيلد مارشال برهانو جولا أبزم محلالفو ملقتي حيلا أير ولدون كوماندون بقاتون صناعتون وتادراو فلتتو حيلا غيار أنفت وقيلو وتم تمرقتي بهرا وربحة إثيوبيا بزتا أمامن بقرات صنات مكبار زخؤلو دلو حيل بمخانو بتستلم دا جغنت هاجرهم نخعلو أغنزيبو وعاسي إثيوبيا بزخونو يكون بزبناو عدكت هستودبن زتا أمامن سراويت هاجر كم استهانس أون تزاريبو هيرا وربع حاجن مخبر لمون أبزت أمامن دلونتنا نركب كبلون عابيرو هيرا وربع حاجن مخبر لمون أبزت أمامن دلونتنا نركب كبلون عابيرو بيت صحفات قداية كوميونيكيشن كل تجري زوج أو هوتس مجلتي أب سمين إثيوبيا زنس على لزولو حدقة دعما كونات المقتان أجراو دبلوماسية متأتاو بهوتس كجبر زغربو تصاوعت قد ما بقسيو تحسون تبيت صحفات بسنك الناقدة زخي زلو وتهدروا متقعتات درون علم لغام حبرسب صوتو صبرن الصوتاز دماغ نتقونتات زيادة كم زباقسو أتنكي الله فدرال حيتات أبسمينا معراب تقري شرنا كم دماغ أبدوباب تقري مروان رايا علاماتان بدرون متقعتات كم زفتسمو اتمقلتي يحبر اتقصالنا يدرون سلايون اتفتاتن فرهن عبل الهزبي كبيسنا أمراو تشنكتن فاتيروكم زلو قاليتو زوات هدروا مكسق عزيزي حزب تግራይ ብፍላይ ድማ ኣዋልድና ንስን ዘኽብርዎ ናይ ኣሸንዳ በዓል ኣብ ዘብዕሉሉ ዝነበሩ እዋን ምፍጻሙ ነቲ ጽልዋ ዝያዳ ከቢድ ይገብሮ መንግስቲ ትግራይ ዝገብሮ ዘሎ ስትራቴጂካዊ ተዓቅቦ ከም ደህመት ክውሰድ ከም ዘይብሉን ዓለም ለኸ ማሕበረሰብ ሕጂ እውን ነቲ ስጉምቲ እንተዘይተወሲዱ እቲ ኩነታት ናብ ዘይተርፍ ኩናት ከም ዝኣቱ ኣፍሊጡ መንግስቲ ፌደራል እቲ ናይ ሕዳር 2022 ውዕል ሰላም ፕሪቶሪያ ሂደት ህይወት ዘለዎ ብምባል ከም ዘይተግበሮ ወተሃደራዊ ምትኹታኽ ይብዝሕ ከም ዘሎን كس قريب الله مستوى تدراهم السحابة تدرب خوين زلوا قطبوا أجدادات كبابان نتأبتوش تغل الزل هيوت يتصب الله بمسألة تبصبات ود بحبرات منقستات بسنكت التنفق زنابن دركن مليونات تزبي وتصنع نايمك بحاجس يتصب الله عمونجو جزاو محدار تقرين ما راح تحوحات نزلوا نتفنان نتحبرون نايمك كل خلن نايدر العامي كم زدغمو كيلاتات تنتنو وتبيت صحفات كوميونيكيشن زارو بهوتس ملقتي حبرات أفريقيا ودب حبرات منقستات كلها إمباستات وتادراو متقعتات بوت الدو نقبل تصاوعت الجبرة زسوعيو تغناتات بسلامه وزته هاجرا وزتن انت زي تفتحو لما لا زواقنا أفريقيا نابك بيتكلولا كوتو خمس خل تقليت الله أما دبنبتا تغناتات بوت بدبلوماسيا منقد انت زي تفتحو تبغتشان إنسان كتن استفرم سلام كتصوم كفرسن سمين إثيوبيا نابكال زول هلخ دما وخينات كتأتو تخلي يبل ስለዚህ ሕብረት አፍሪካ ውድብ ሕብራት ሃገራትን ተረአን ብምጽዋት ናብ ሰደቃ ዘተ ክምለሱ ግዴታ ኮይኑሎ ጸረ ኩናት ጉጅለታት ሱዳን ኣብ አዲስ አበባ ኢትዮጵያ ዝተረኸብሉ ዋና ዓላማ ብዛዕባ መራሒ ሰራዊት ሱዳን ጀነራል ዓብደልፈታህ አልቡርሃን ዘቕርቦ ውሽጣዊ ሃገራዊ ዘተ ሓበራዊ ፖለቲካዊ መርገጺ ንመሓዝ እዩ ሰልፊ ሃገራዊ ኡማ ነቲ ጻውዒት ኣብ ዘውፅሉ መግለጺ እቲ ዘተ ቅድሚ ምክያዱ ተወስዶ ክብልን ኩሎም ወታደራውያን ሓይልታት ሱዳን حياتات قطف دقفن أب زيبولو قلتين يا بوتا كيكايت كم زلوا أسمير الله عربايتا تصوعيت البرهان جنرال البرهان بنات هاجراوا أكل زمرهان مولو وشت أو زتا أو وشت السودان كيكايت تصوعيو التساتفتي بوليتيكاون تأتاون جزاوي هجاون مكلا خلن كوهاب قلعتيو
ትካላት ሃገር ንምሕዳስን ናብ ሲቪላዊ ዲሞክራሲያዊ ምስጋን ንምምላስን ዝዓለመ እዩ። ሰልፊ ሃገራዊ ኡማ ንምሕዝነትን ስሙድ ዝተባህለ ሓይልታት ፖለቲካዊ ነቲ ጻውዒት ሕጅውን ዘለዎ ቅርጺ ነጺግዎ። እቲ ቅድመ ኩነት ዝኾነ ዘተ ቅድሚ ምጅማሩ ዘተኣማምን ሃዋህም ንምፍጣርን ቁጡፍ ሙሉእ ተወስዶ ምባልን ከቀድም ከም ዘለዎ ይገልጽ። እቲ ኣኼባ ኩናት ኣብ ዘይብሉ ሰራዊት ሱዳን ይኹን ቁልጡፍ ሓይልታት ደገፍ RSF ኣብ ዘይቋጸጽርዎ ነጻ ወጻኢ ሃገር ክካየድ ሓቱ። ውግእ እናቐጸለ ዘተ ምክያድ እቲ ኩናት ፖለቲካዊ መሸፈኒ ንምሃብን ግዜ ንምሻጥን ዝግበር እዩ ብምባል ይነቅፍ። ኣብ ኣዲስ ኣበባ ተረኽቡ ዋና ሓይልታት እቲ ኣብ ኢትዮጵያ ዝካየድ ኣማኻሪ ዘተ ነዞም ስዕቡ ጸረ ኩናት ሲቪላውያን ደንብታት ዘጠቓለለ እዩ። ኪዳን ስሙድ ብነጻ ቀዳማይ ሚኒስተር ነበር ዓብደላ ሓምዶ ዝምራሕ እዩ። ሰልፊ ሃገራዊ ኡማ ሓደ ካብቶም ዓበይቲ ፖለቲካዊ ሰልፍታት ሱዳን፣ ከምኡውን ሰልፊ ህዝባዊ ጉባኤ እቲ ብጀነራል አልቡርሃን ዝቐረበ ጻውዒት ንሓይልታት ቁጡፍ ደገፍ RSF ፍጹም ዘግለለ ብምዃኑ ብወገን ሲቪላዊ ሓይልታት ሓቀኛ ሰላም ከምፅእ ከም ዘይክእል ተገምጊሙሎ። ኢትዮጵያ ንኩሎም ተቃወምቲ ሓይልታት ሱዳን መድረክ ብምሃብ ዋና ማእከል ዲፕሎማሲያዊ ንጥፈታት ሱዳን ኮይና ትቐጽል ኣላ። እቲ ኣብ ኣዲስ ኣበባ ኢትዮጵያ ዝካየድ ርክባት ሓይልታት ጸረ ኩናት ሱዳን ብዛዕባ እቲ ናብ ሰራዊት ሱዳን መራሒ ጀነራል ዓብደልፈታሕ አልቡርሃን ዘቕርቦ ናይ ውሽጣዊ ሃገራዊ ልዝብ ሃገራዊ ዘተ ጻውዒት ሓባራዊ መርገጺ ንምሓዝ ዝዓለመ እዩ። ዕላማ እቲ ኣኼባ እቶም ኣብቲ ኩና ሻራ ዘይብሎም ኢሎም ዘጠቓልሉ ሓይልታት እቲ ብቡርሃን ዝቐረበ ናይ ውሽጣዊ ሃገራዊ ልዝብ ንሰላም ዘምጽእ ድዩ ወይስ ንናይ ምቁራጽ ተኽስል ጸዓርታት ዘዳኽም ንምግምጋም እዩ። ጀነራል አልቡርሃን ንተሳተፍቲ ናይቲ ዘተ ግዜያዊ ሕጋዊ ዕቁባ ክወሃብን ኣብ ልዕሊ መራሕቲ ተቃውምቲ ከም ዓብደላ ሓምዶክ ተመሲቱ ዘሎ ናይ ሞት ፍርዲ ክሳብ ስረስ ቃልኣት እዩ። እዚ ልዝብ ብሓገዝ ሓሙሽተ ዓወይ ዓለም ለኻዊ ማሕበር ሕቡራት መንግስታት ሕብረት ኣፍሪቃን ኤሮጳዊ ሕብረትን ኢጋድ ጉጅለ ዓረብን ዝተወደበ እዩ። ፍሉይ መርገጺታት ናይቶም ውድባት ጥናፈታትን ሰልፊ ሃገራዊ ኡማ እቲ ኣኼባ ምስ ሰራዊት ሱዳን ይኹን ምስ ንኡስ ወታደራዊ ሓይሊ ቁልጡፍ ደገፍን ቀጥታዊ ምትእስሳር ዘይብሎም ንጹሃት ሲቪላውያን ሓይልታት ዝጥነፍ ክኸውን ኣለዋ። ቅድሚ ዝኾነ ፖለቲካዊ ዘተ ቁጡፍ ምቁራጽ ተኽሲ ኣውባ ሲቪላውያን ብዘይገደብ ሰብኣዊ ሓገዝ ምእታውን ከም ቅድመ ኩነት ከቐምጥ ይጣበቕ። እቲ ናይ ቀደም ገዛእ ሰልፊ ዝነበረ ናሽናል ኮንግረስ ፓርቲ ምስኡ ዝተኣሳሰሩ ምስላውያን ምንቅስቓሳት ካብዚ መስርሕ ክስረዙ ብትሪ ይጽውዕ። ኪዳን ስሙድ ብዓብደላ ሓምዶ ዝምራሕ ኣብ ውሽጢ ሱዳን ኩናት እናተኻየደ ዘተ ምክያድ ውፅኢት ኣይምፅን ዝብል ጥርጣረ ኣለዎ። ዝኾነ ፖለቲካዊ መስርሕ ቅድሚ ምጅማሩ ሃገራዊ መጎብኘት ኣብ መላእ ሃገር ዝትግበር ውሕስ ምቁራጽ ተኽስን ከቐድም ከም ዘለዎ ይከራኸር። እቲ ኣብ ኣዲስ ኣበባ ዝግበር ዘሎ ልዝብ ፖለቲካዊ መፍትሒ ንምምጻእ ዝተገብረ ኣገዳሲ ስጉምቲ እኳ እንተኾነ ሰፊሕ ናይ መርገጺ ፍልይ የርኢ ኣሎ። ሰልፊ ኡማን ኪዳን ስሙድን ሰብኣዊ ጉዳያት ምቁራጽ ተኽስን ቅድም ክጽውዑ ከለዉ እቶም ወታደራዊ ሓይልታት ድማ ነዚ ዘተና ባዕላዊ ረብሓታትን ስልጣንን ንምውሓስ ክጥቀሙ ይፍትኑ ኣለዉ። እዚ መስርሕ ሙሉእ ዓወት ክሓፍስ እንተኮይኑ ኣብ መንጎ ውድባት ዘሎ ናይ መን ይሳተፍ መን ይገለል ብፍላይ ብዛዕባ ምስላማውያን ምስ RSF ተኣሳሰሩ ዘሎ ናይ መስመር ፍልይ ክፍታሕ ይግባእ። ፕሬዚደንት ኣሜሪካ ዶናልድ ትራምፕ መጻበዪ ህሙስ ሓድሽ መሬት ኣሜሪካ ምዃኑ ዝእውጅ ምስሊ ኣብ ትሩዝ ሶሻል ኣካውንቱ ደጊሙ ኣካፊሉ። እዚ መግለፂ ዘይብሉ ጽሑፍ ኣሜሪካ ቁጠባዊ ፀቕጢ ንምዕባይን ነቲ ኣብ ልዕሊ እቲ ኣገዳሲ መጻበዪ ዝነበረ ምትፍናን ንምቁራጽ ንምግዳድን ኣብ ታሪክ ዝኸበደ እገዳ ኣብ ልዕሊ ኢራን ክትግበር ምዃኑ ድሕሪ ምግላጽ እዩ። ትራምፕ ነዚ ምስሊ ንመጀመርያ ግዜ ብ18 ነሓሰ ዘካፈሎ ኮይኑ ንሄርሙዝ መሬት ኣሜሪካ ኣብ ቀረባ እዋን ዝእውጅ ምዃኑ ድሕሪ ምግላጹ ድሕሪ ሒደት መዓልታት እዩ። ሶርያ ድሕሪ 47 ዓመታት ካብ ዝርዝር መወልቲ ግብረ ሽበራ ክትወፅእ እያ። ሶርያ ካብ ሕቡራት መንግስታት ኣሜሪካ ኣእትያታ ዝነበረት ዝርዝር መወልቲ ግብረ ሽበራ ብወግዒ ክትእለ ትፅቢ ትግበር። እሱጉምቲ ኣብ ዝምድና ዋሽንተንን ዶማስቆን ዓብዪ ለውጢ ከም ዘምፀአ ተንተንቲ ይገልጹ። ሶርያ ካብ 29 ታሕሳስ 1979 ጀሚራ ኣብ ዝርዝር መወልቲ ሽበራ ዝኾና ሃገራት ንኣስታት 47 ዓመት ጸኒሓ። ሚኒስትር ጉዳያት ወጻኢ ኣሜሪካ ማርክ ሩቢዮ እቲ ሃገር ዘደሊ ሕጋውን ፖለቲካውን ቅድመ ኩነት ከም ዘማልአት ብምግላጽ ኣብ ወርሒ ሓምለ 2026 ኣብቲ ዝርዝር ክትእለ ሓሳብ ኣቕሪቡ ነይሩ። ብድሕሪኡ ፕሬዚደንት ዶናልድ ትራምፕ እቲ ውጥን ኮንግረስ ኣፍሊጥዎ። እዚ ድለ ዝነበረ ናይ 45 መዓልታት ናይ ምግምጋም ግዜ ትማል ቀዳም 22 ነሓሰ ከብቅዕ እዩ። በዚ መሰረት ሶርያ ካብ ዝርዝር መወልቲ ሽበራ ብዕሊ ክትወፅእ እያ። እዚ ምእላይ ናይ ባንክታት ኩባንያታት ኣፈርትን ምስ ሶርያ ንግዳዊ ክገብሩ ዝደልዩ ቀሊል ክገብሮ እዩ።
ተወሳኺ ሶርያ ምስ ሃገራውን ፋይናንሳውን ስርዓት ዳግማይ ክትረኸብን ድሕሪ ናይ ዓመታት ኩናት እገዳን ቁጠባን ዳግማይ ክታንጽ ክሕግዛ እዩ። እዚ ማለት ግን ኩሎም ሶርያውያን ዝተኣሳሰሩ ገደባት ወይ እውን እገዳታት ኣሜሪካ ንእለቱ ኣውቶማቲክ ይጠፍኡ ማለት ኣይኮነን። ገለ ውልቀ ሰባት ትካላት ሕጂ እውን እተፈላለየ እገዳታት ወይ እውን ግብረ ሽበራዊ ዝተኣሳሰረ ገደብ ከጋጥሞም ይኽእል እዩ። ዝኾነ ኮይኑ ሶርያ ካብ መዝገብ ምውፃኣ ንቁጠባት ሃገር ብኣወንታ ዝጸሉን ንስምቲ ሃገር ከበርር ከም ዝኽእል ተንተንቲ ይገልጹ። ንእሽቶ መመንጨዊ ሓይሊ ኤሌክትሪክ ብሪጣንያ ምስ ሰዓት ኢራን ዝተኣሳሰሩ ሃከራት ን4 መዓልታት ከም ተዓጽወ ጋዜጣ ቴሌግራም ዓባይ ብሪጣንያ ኣብታ ሃገር ኣብ ልዕሊ ኣገደስቲ ትሕተ ቅርጺ ንፈለማ እዋን ከም ዝበለ ዕንወት መጥቃዕቲ ከም ዝገበረ ሓቢራ። ብመሰረት ጸብጸባት ቢቢሲ ምንጩ ዘይጠቐሰ ጋዜጣ ቴሌግራፍ መጥቃዕቲ ኣብ ዝሓለፈ ወርሒ ከም ተፈጸመ ይገልጽ። ኣብ ተመሳሳሊ እዋን ኣብ ትሕተ ቅርጺ ማይ ኣብ ኣሜሪካ ብዝተፈጠረ ናይ ኢራን ሳይበር መጥቃዕቲ ከም ተሃስየ ይሕበር። እቲ መሳለጥያ ን4 መዓልታት ዝተሰናኸለ ክጸንሐ ኮይኑ ሰራሕተኛታት ናብ ኢንተርነት ንምምላስ ይቃለሱ ነይሮም ይብል እቲ ጋዜጣ። ኣብ ሶማል 1.9 ሚልዮን ህጻናት ኣብ ሕሱም ሕጸት መግብን ጥዕናን ከም ዝርከቡ ተዓቢሩ። ትካል ህጹጽ ሓገዝ ህጻናት ውድብ ሕቡራት ሃገራት ብ21 ናሓሰ ኣብ ዝሃቦ መግለጺ ቅድሚ ሕጂ ተራእየ ብዘይፈልጥ መንገዲ ሃገራዊ ሓገዝ ብምቁራጾም ኣብ ሶማልያ ልዑል ሕጸት መሰረታዊ ኣገልግሎት የጋጥሞም ከም ዘሎን ብኣማይ ዝቁጸሩ ትካላት ሕክምና ብምዕጻዎም ብሚልዮናት ዝቁጸሩ ህጻናት ንጽኑዕ ሕማማት ሕጸት መግብን ይቃልዑ ከም ዘለዉ ዩኒሴፍ ገሊጹ። ኣፍኛ ዩኒሴፍ ጄምስ ኤልደር ኣብ መግለጺኡ ከም ዝሓበሮ ብሰንኪ ሕጸት ባጀት ብመላእ ሶማልያ 205 ማእከላት ጥዕና መግብን ድሮ ተዓጽየን ይርከባ። እዚ ኩነታት ከምዚ ኢሉ እንተቐጺሉ ድማ ክሳብ 618 ትካላት ክዕጸዋ ይኽእላ እየን። ኣብ ዝሓለፉ 6 ኣዋርሕ ብጽኑዕ ሕጸትን መግብን ሕልኽለኻት ተጠቂዖም ናብ ማእከላይ ሕክምና ዝኣትዉ ህጻናት ብ32 ሚእታዊት ወሲኹ ይርከብ። ኣብዚ ዓመት እዚ ኣብ ሶማልያ ኣስታት 1.9 ሚልዮን ህጻናት ብሕጸት መግብን ክጥቅዑ ከም ዝኽእሉ እቲ ትካል ዝገመተ ኮይኑ ካብዚኦም እቶም 500,000 ብጽኑዕ ሕጸት መግቢ ዝተጠቕዑ እዮም። ነስዒቡ ዩኒሴፍ ሃገራውያን ሓገዝቲ ውድባት ሓገዞም ብህፁፅ ከወፍዩ ጻውዒት ኣቕሪቡ ከም ዘሎ እቲ ሓበሬታ ይመልክት። ክቡራት ተዓዘብትና ናይ ሎሚ ነበረ መደባትና ነዚ ይመስል። ቁልጡፍን እዋናውን ሓበሬታ ክትረኽቡ ላይክ፣ ሼር፣ ኮመንት፣ ሳብስክራይብ ገብሩ። ብኽብሪ ዕድም ሰልስና እዩ።